አምላከ ዳዊት ሆይ ማረኝ፣ አምላከ ዳዊት ሆይ ይቅር በለኝ፣ አምላከ ዳዊት ሆይ ማረኝ ራራልኝ። ባለውቀቴ ዘመን የበደልኩህን ኦ አምላኬ ሆይ በልጅነት እድሜ ያሳዘንኩህን ኦ ጌታዬ ሆይ የቀድሞ በደሌን አታስብብኝ። ኦ አምላኬ ሆይ እንደ ቸርነት ምሕረት አርግልኝ። ኦ ጌታዬ ሆይ አምላከ ዳዊት ሆይ ማረኝ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሲድራ እግዚአብሔር አምላክ ኣብ ኩሉ ኩርናዓት ዓለም እትርከቡ ሓፍተይ ኣሕዋተይ ከመይ እግዚአብሔር ይመስገን ኢልና ነመስግኖ ንሳዕሲ ደቂቃ እዚ ስለ ዝፈቀደልና እግዚአብሔር ይመስገን። ናትኩም ከዓኒ ሓንቲ ሕፅር ዝበለት መሃሪት ዝኾነት ስነ ፅሑፍ ሒዘልኩም ቀሪበ ኣለኹ። ቤተሰብ ምዃን ሳብስክራይብ ሸር ነገርኩም ኣባራትዕኒ ንዓይ እንደከመሓዝትኩም እሺ። ብዛዕባ ተስፋ ትብል ስነ ፅሑፍ ካቀረበልኩም ሓይርና ንከታተል። በስመ አብ ወወልድ ወመንፈስ ተስፋ እምነት ኣብ ጉዕዞ ሓይሊ እዩ፣ ዓቕልን ትዕግስትን ድማ ጽንዓት እዮም። ተስፋ ዝበለጸ ብርሃን እዩ፣ ዓወት ድማ ይወልድ። ኣብ ህይወትካ ዓወት ክትከውን እንተደሊኻ ኣብ ከናፍርካ ስቕታን ፍሽኽታን ኣይትፍለ። ፍሽኽታ ጸገማት ክፈትሕ እንከሎ ስቕታ ድማ ጸገማት የውግድ። ትማሊ ታሪኽ እያ አንብባ፣ ሎሚ ህያብ እያ ተቐበላ። ጽባሕ ምስጢር እያ ኣቅባ፣ ኣስተውዕል። ሽኮርን ጨውን ዋላ ሓዋዊስካ እንተቐመጥካዮም ጻጸ ነተን ሽኮር ፈሊኡ እዩ ዝወስድ። ስለዚ ኣብ ብሉጻት ሰባት ምረጽ፣ ህይወትካ ድማ ዝበለጸን ዝመቀረን ይኸውን። ማኻ ምስ ዘይትወቅዕ ኣምላክካ ዘይኮነ መንገድኻ ኢኻ ክትቕይር ዘለካ። ኣስተውዕል። ኣታኽልቲ ኣቝጽልቶም እምበር ሰራውሮም ኣይቕይሩን እዮም። እከይ ሰብ ከይርአኒ ኢልካ ኣዒንትኻ ኣይተቐምት። ሰናይ ሰብ ክሓልፍ ከሎ ከየምልጠካ። ጽንኩር እዋን ንነፍስኻ ከም እተለሊ እዩ ዝገብር። ሓይልኻን ድኻምካን ኣለሊኻ ንቕድሚት ክትቕጽል ይሕግዘካ። ሰባት ገንዘብካ ክስእኑ ከለዉ ንዓኻ ይመስሉ፣ ክረኽቡ ከለዉ ግና ንነፍሶም ይመስሉ። ስጉምትኻ ብቕንዕና እንተኾይኑ ደሊኻ ዝሰኣንካዮ ደልዩ ክመፀካ ክትረኽቦ ኢኻ። ናብ ዓወት እትጓዓዝ ከለኻ ንድሕሪት ኣይትጠምት። ኣብ ዓወት ክትበጽሕ ከለኻ ግን ንዝነበርካዮ ኩነታት ኣይትረስዕ። ክትጅምር ሞራል እንተሃሊካ ንኽትዕወት እውን ብቕዓት ክህልወካ እዩ። ከም እርሳስ ኮይንካ ኣብ ልዕሊ ሰባት ሓጎስ እንተጸሓፍካ እንተዘይኮኢልካ ከም መደምሰስ ኮይንካ ሓዘኖም ክትድምስስ ፈትን። ንኽትጋገየሉ ዝጽበ ሰብ ንጽቡቕ ተግባራትካ ኣይቖጽረን። ኣብ ጌጋ መንገዲ ክሳብ ክንደይ ተጓዒዝካ ብዘይግድስ ንድሕሪት ክትምለስ ኣይትድለ። ህይወት መሳገሪት ድልድል እያ፣ ቆሪጽካያ ሕለፍ እምበር ኣብ ልዕሊኣ ገዛ ኣይትስራሕ። ዓቕልን ትዕግስትን ቀስ ኢሎም ናብ ወጋሕታ እዮም ዝመርሑኻ። ንኽትርኢ እምበር ንኽትርአ ብርሃን ኣይትምረጽ። ኣብ ቦታኻ መምህር ኣብ ዘይቦታኻ ተምሃራይ ኮይንካ ሞራል እንተሃሊካ ንኽትዕወት እውን
ብቕዓት ክህልወካ እዩ። ከም እርሳስ ኮይንካ ኣብ ልዕሊ ሰባት ሓጎስ እንተጸሓፍካ እንተዘይኮኢልካ ከም መደምሰስ ኮይንካ ሓዘኖም ክትድምስስ ፈትን። ንኽትጋገየሉ ዝጽበ ሰብ ንጽቡቕ ተግባራትካ ኣይቆጽረን። ኣብ ጌጋ መንገዲ ክሳብ ክንደይ ተጓዒዝካ ብዘይግድስ ንድሕሪት ክትምለስ ኣይትድለ። ህይወት መሳገሪት ድልድል እያ ቆሪጽካያ ሕለፍ እምበር ኣብ ልዕሊኣ ገዛ ኣይትስራሕ። ዓቕልን ትዕግስትን ቀስ ኢሎም ናብ ወጋሕታ እዮም ዝመርሑኻ። ንኽትርኢ እምበር ንኽትርአ ብርሃን ኣይትምረጽ። ኣብ ቦታኻ መምህር ኣብ ዘይቦታኻ ተምሃራይ ኮይንካ ገዛ ኣይትስራሕ። ኣብ ቦታኻ መምህር ኣብ ዘይቦታኻ ተምሃራይ ኮይንካ ኸኣሎ። ብጸሎት እትጅምሮ መዓልቲ ብሩኽ እዩ። ብእምነት እትጅምሮ ፍቕሪ ዕረፍቲ እዩ። ብቕድሜኻ ዘሎ መንገዲ ንምፍላጥ በቲ መንገዲ ዝሓልፍ ሰብ ሕተት። ጽቡቕ ህይወት ኣብቶም መዓልታዊ ስለ ዝምርኮስ ንውሳኔታትካ ተጠንቀቐሎም። ምስ ውሽጥኻ ገጢምካ እትረትዖ ክትዕ እቲ ሓቀኛ ውሳኔ እዩ ኣትግብሮ። ብሓቂ ዕውት ትርጉም ዘለዎ ህይወት ምንባር እንተደሊኻ ነዚኣቶም ሰዓቦም። ሕድሕድ ተግባራትካ ብጸሎት ጀምሮ። ቃል ኣምላኽ ምንባብን ምስልሳልን ኣይተቋርጽ። ብእምነትን ኣነባብራን ምስ ዘይመስልኻ ወይ ምስ ዘይመስልና ኣይትቀመጡ። እግዚኣብሔር እምበር ሰብ እንታይ ክብለና ኢልና ኣይንሕሰብ። ዝደልዮ ይጽልኣና የግልለና ይርሓቐናን እምበር ንስምዒት ሰባት ኢልካ ካብ ፍቓድ ኣምላኽ ዘይምውፃእ። ኩሉ ግዜኻ ብዛዕባ እግዚኣብሔር ምስ ዝዛረቡ ኣሕዋትና ክንሕልፎ ይግባእ። ብዝረኸብካዮን ኣጋጣሚ ኣብ ጎንኻ ንዘለዉ ወንጌል ስበኸሎም። ብስጋን ነፍስን ዕውትን ዕላማ ዘለዎ ወለዶን ክተፍሪ ኢኻ። ንዝኾነ ይኹን ኣካል ብፍቕሪ ቅረቦን ሓዘን። ኣብ ዘለኻዮ ከባቢ ዝኾነ ይኹን ሓድሽ ኣጀንዳ ይሃሉ ብዘይግድስ ኣጀንዳኻ እግዚኣብሔር ይኹን። ሓደ ደቂቓ እኳ ስራሕ ፈቲሕኻ ከይትሕልፎ። ዝስራሕ እንተዘይሃሊካ መጽሓፍቲ ኣንብብ። ተጊህኻ ብምስራሕ ዓርስኻ ንምኽኣል ጉየ። በዚ ድማ ጽግዕተኝነት ተውግድ። ብትጉህ ዕዮኻ ጐይታ ተኽብር። እዚ ኩሉ ነገር ኣብ ህይወትካ ዘምጽኦ ለውጥን መንፈሳዊ ዕቤትን ዕምቆት ጌርካ ኣድምጾ። ንእግዚኣብሔር ኣምላኽካ ድማ ኣመስግን። ስለ ኩሉ ነገር እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ዘውደቅዎ ዘንጠብክዎ ብኣፈ ትጉሃን መላእኽቲ ታረመለይ። ስብሐት ለእግዚአብሔር አምላከ ዳዊት ሆይ ማረኝ። አምላከ ዳዊት ሆይ ይቅር በለኝ። አምላከ ዳዊት ሆይ ማረኝ ራራልኝ። ባለውቀቴ ዘመን የበደልኩህን ኦ አምላኬ ሆይ በልጅነት እድሜ ያሳዘንኩህን ኦ ጌታዬ ሆይ የቀድሞ በደሌን አታስብብኝ። ኦ አምላኬ ሆይ እንደ ቸርነት ምሕረት አርግልኝ። ኦ
ጌታዬ ሆይ አምላከ ዳዊት ሆይ